Eritrean Women's Association of North America. محبر دك أنستيو إريتراويان أب سمن أمريكا. جمعية المرأة الإريترية في أمريكا الشمالية. موجاد أنصار دك أنستيو زقنع عمز أب نفس وكف عمد كاب حدار إسران حمشتن كساب تحساس عسرت تذكيرو زقني جلوباوي وفرائي. إذن عسر شجشته معلتات من التطاف صوتاوي سرزلو عمز بكل ملكعته نمقوام نيملع علم دمسي يحبر. كم نيرتان دك أنسيو محبر وانا كرعتنا تسمعنا أبزاه قرام قصاص زي نساتف طايزي كونون لمن أسعات ببحاده دمسن كسمعا نتبابع. تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, Iwana proudly participates in this international movement. سلام كلاتكم، تخبركن أحوات. السلام عليكم ورحمة الله وبركاته. شمي زهرة علي بهلا بكتما ميلبورن أستراليا. يأمد كومودما بعلت ميانا يسدرا بيتاوي عمدي بو مسار دما أبزي هجي غزارة برلمت يدله بزعبات 16 days of activism of family violence against family violence دبهال عمد زكايد قوسقاس ببزحي أبزو ويسترن كانتريز أب كمز نوفمبر 7 ديسمبر دكايد قوسقاس كم حبرة سب انتاي قوسقاس كنقبر نخيل بزب المسارد عدما بستقبر اللي بعوانا يمت يدله قريب يدله سلازي تسنيلكم كسمعني ملو تمنيتي. هم تزبالكوا سدرا بيتاوي عمد بنانا كوميونيتي نيرو قدم حجون بنهاري بقولون ndaqat lay khayda lay khabaal likal kam zuwa gaxad abxanatهم عدلنا بسوشيال ميديا بزحت حواتنا تقتيلن هيوتن طفيان كومون اكالا سكيلن دبل مسمع نبور ndakhona يخيدا له ስለዚህ نحنا هم كوميونيتي እንታይ ከነበርክት نخل تا ناتي ارس دما እንታይ اتبل نحنا كمي جيرنا هنا لليو نخل بفلاي دماني نايت السنة أكلاون سنة أمراون دو بحال حاسية ويعمد بغامي كان لليو نخل نزن حوات نزيئاتن كأ بأق أقول له كمي جيرنا حقس كان بركتل نخل دبلي سلازي خمزي خلنا هم نفلت أمالات أب نحنا كوميونيتي سقطا زوتوري سقطا نفرحي سقطان عمد سقطان غانزا نبوري بو مسار دماني زخونه تقال نستيتي كابز بفلي دباله زخونه عمد كغاطمه هولو وصيانا ختزاربولو ወይ ከምዚ ይኸውን ኣለኹ ክትብል ዘሎ ተኽእሎ ብጣዕሚ ትሕቲ እንታይ ደኣኒ ንሕና ብኸመይ ኣለሊና ሓገዝና ክንበርክት ንኽእል እዩ ትሕቶ ከምኡውን ብዙሕ ግዜ ወላውን እንተ ተዛረበት ዓቕሊ ግበሪ ንደቅኻ ክትብል ተጸመሚ ሓዳር ቆምይ እንዳበለት ስለ ዝዓበየት ወይ ኣዴታታ ከምኡ ክበሃል ስለ ትሰምዕ ዝነበረት ወፃና ክትዛረበሉ
ኣይትተባብዓን እያ እቲ ኩነታት ግን ንዓመፅ ስለተዛረብካ ድዩ ከሕፍረካ ደለዎ ወይስ ንዓመፅ ሸለሊልካ ብምኻድካ ፅባሕ ንጎ ሂወትካ ክስእን ከለካ እዩ እቲ ዝገደደ ሓደጋ ስለዚ እቲ ናይ ስነ ኣካላዊ ሃስያ ንብሎ ብኸመይ ከነለልዮ ንኽእል እቲ ስነ ኣካላዊ ሃስያ ንብሎ ሓደ ካብቲ ምልክታት ናቱ እንታይ እዩ ብዙሕ ግዜ መረዳእታ ዘይብሉ በሰላታት ኣብ ነብሳ ዝህልዋ እዛ ሰብ እዚኣ እሞ ከዓኒ ሓቲትካያ ንፁር መልሲ ክትበካ ዘይትኽእል ተኮይና ወይ ድሃበት ንዓኻ እንድሕር ማዕፃ ሃሪምኒ ኢላትካ ንኻልእ ሰብ ወዲቐ ትብል ተኮይና ማለት ተቀያይር እንድሕር ኮይና ተቃላ ካብ ምርሳዕ ዝተለዓለ ሓደ ካብቲ ምልክታት ክኸውን ይኽእል እዩ ከምኡውን ወላ ኣብ ግዜ ሙቐት እሞ ከዓ ደቂ ኣንስትዮ ጥራሕ ኣብ ዝሕወሳሉ ኦኬዥናት ክኸውን ይኽእል ወላ ኣብ ገዛ ኣብ ዝሃለወትሉ ግዜ ብዙሕ ትሸፋፈን ዝኾነ ክፋል ኣካላታ ከይርአ ትከላኸል ተኮይና ዝኾነ ስነ ኣካላዊ ሃስያ ወሪድዋ ከም ዘሎ ዘርኢ ምልክት እዩ ከምኡውን ሃንደበት ሰብ ኢዱ ከልዕል እንከሎ ትስንብድ እንድሕር ኮይና ወይ ብርድቅ ትብል ተኮይና ሓደ ካብቲ ናይ ስነ ኣካላዊ ሃስያ ክኸውን ይኽእል እዩ ምልክታት ኣብ ቆልዑ እንተመፂና ከዓ ብዙሕ ግዜ ቆልዑ ኣብ እኩብ ክሕወሱ ከለዉ ምስ ቆልዑ ሕውስ ኢሎም ክፃወቱ ክዕልሉ እዮም ዝደሊ ግን እዞም ቆልዑ እዚኦም ኣብ ገዝኦም ሰላም ዝሰፈነ ሃዋህው እንድሕር ዘይብሎም ኮይኑ ብዙሕ ግዜ ናይ ፍርሒ ምልክት ከርኢ ይኽእሉ እዮም ከምኡውን ካብቲ ኣደ ክፍለዩ ኣይደልዩን እዮም ምስ ካልኦት ቆልዑ ናይ ምሕዋስ ድሌት የብሎምን ስለዚ ሓደ ካብቲ ምልክታት ክኸውን ይኽእል እዩ ወይ ብዙሕ ግዜ ምስ ሰብ እንድሕር ተሓዊሳ ኣላ ቀልጢፈ ገዛ ክኸይድ ኣለኒ እንድሕሪኡ ኣትየ ኣይክፈትውን እዩ ወይ ገለ እንድሕር ተብዝሕ ኮይና ዝኾነ ፀገም ከም ዘለዋ ክንግንዘቦ ኣለና እቲ ናይ ስነ ኣእምራዊ ሃስያ ንብሎ ብኸመይ ከነለልዮ ንኽእል ስነ ኣእምራዊ ሃስያ እኳ ከምቲ ዝበልክዎ ብቐሊሉ ንኸተለልዮ ኣፀጋሚ ክኸውን ይኽእል እዩ ግን ሓደ ካብቲ ምልክታት ንብሎ ሕውስ ዝነበረት ጓል ኣንስተይቲ ሃንደበት ካብ ኢዳ እግራ ክትሕፅር ኮላ ወይ ኢብን እንድሕር ተሓዊሳ ዝን ምባል ተብዝሕ እንድሕር ኮይና ሓደ ካብቲ ምልክታት ክኸውን ይኽእል ሰልፍ ኮንፊደንስ ናታ እንድሕር ካብ ግዜ ናብ ግዜ እንዳጎደለ ዝመፅእ ኮይኑ እሞ ከዓ እዛ ሰብ እዚኣ ሙሉእ ሰልፍ ኮንፊደንስ ዝነበራ እንድሕር ኮይና ቅድሚ ሕጂ ሃንደበት ግን ርእሰ ምትሓት እንድሕር ከተርኢ ጀሚራ ሓደ ካብቲ ምልክታት ክኸውን ይኽእል እዩ ወይ ሓንሳብ ቶታሊ እግርኻ ምሕፃር ወይ ኣብ ዝኾነ ኣኼባ ናይ ፋሚሊ ጋዘሪን ገለ ክህሉ ከሎ ብዙሕ ምክንያታት ተመፅእ እንድሕር ኮይና ንኸይትመፅእ ክትሕወስ ዘይትደሊ ኮይና ዝኾነ ፀገም ከም ዘለዋ ክንግንዘቦ ኣለና ማለት እዩ ካብኡ ቀፂለ እዚ መቸም ከምቲ ኩልና ንብሎ ናይ ሓዳር ኖርማል ሳይን ኣይኮነን እንታይ ደኣ ዓመፅ ከም ዘሎ ኣብቲ ሪሌሽንሺፕ ወይ ኣብቲ ሓዳር እዩ ዘርእየና ወዛ ሰብ እዚኣ ኣብ ስቕታ ትሳቐ ከም ዘላ ካብቲ ምልክታት እዩ እንታይ ኢና ንብል ሓንሳብ ወላ እኳ እዚታት ኣለሊና ወይ እታ ሰብ ሓገዝ ደልያ እንተሓተተትና እንታይ ዝብል ኣመላልስ ኣሎ እሞ እንድሕር ወፊሮ ኣቲ የብላዓኪ የስተኪ ደቂ ክኽእል ኣሎ ይኸድነክ ኩሎሲ እንታይ ካብኡ ንላዕልስ እንታይ ደሊኺ ልብል ኣተሓሳስብ ኣሎ እሱ ግን ስለዝተኸደነት ስለዝበልዐት ወይ ከብዳ ስለዝመልአ እኩል እዩ ማለት ኣይኮነን ምክንያቱ ብዓቢኡ ፍቕርን ሰላምን ደይብሉ ገዛ ቅሳነት ደይብሉ ገዛ እቲ ዓቢ ጉድለት እዩ ወይ ንደቂ ክትብል ተፀመሚ ወይ እንድሕር ሓዳር ክበቲን ክመስሓቅ ሰብ ክትገብርና ኣኺ ዝብል ራእያ ጉኑን እዩ እዚ ግን ብዛት ኣብ ናይ ቆልዑ መፂና ክንዛረብ ተኮይና ኣብ ከምዚ ሃዋህው ዝሃብዩ ቆልዑት ፅባሕ ንግሆ ዘለዎ በሰላ ዓብይ ክኸውን ስለዚ ከምኡ ክንብል ከለና
ንኽትፈላለየ እዛ ሰብ እዚኣ ንሓግዛ ወይ ነገድዳ ማለት ደይኮነ እንታይ ደኣ ሓገዝ ክትሓትት ኮላ እንተኽኢልና ናይቲ ሞያ ክኢላታት ማት ፋሚሊ ቫይለንስ ካውንስለር ኣሎ ኬዝ ማናጀርስ ኣለዋ ሶሻል ወርከርስ ኣሎ ክንሕልፋ እንድሕር ክኢልና እቲ ዝግባእ ሓገዝ ክትረክብ ብዙሕ ግዜ ዝግባእ ሓገዝ ክንብል ኮለና በቲ ናታ መስርሕ ተኸቲሎም እዮም ዝኸዱ ናታ ኤጀንሲ ይሕልውላ እዮም ንሳ ዝደለየቶ ይድኸውን መሰለን ንኣብነት እዛ ሰብ እዚኣ ኣነ ክህረም ኣይደሊን ክፅረፍ ኣይደሊን ግን ሓዳረ ይደሊ እየ ትብል እንድሕር ኣላ ኮይና ብሓይሊ ኣገዲዱ ይደፍዮ ዝብል ስነ ሓሳብ የለን እንታይ ደኣ እዚ ሰብ ከመይ ገይሩ ይቕየር ንዕኡ ሓገዝ ክብርከተሉ ይከኣል እዩ ከመይ ገይሩ ተቐየሩስ ንሳ ብሰላም ደቃ ብሰላም ብውሕስነት ክነብሩ ይኽእሉ ሓገዝ ክብርከተሎም ይኽእል እዩ ካውንስሊንግ ይኸይድ አንገር ማናጅመንት ይኸይድ በቲ ናቶም ኣሰስመንት ይኸይድ ይኽእል እዩ ግን ኩሉ ግዜ ስጋዕ ንሳ እቲ ናታ ሴፍቲ ተመርሚሩ እንድሕር ኣብ ድሓን ኣላ ኮይና ግደፍዮ ዝብል ኣምር ኣይሰርሕን ስለዚ እንታይ ደኣ ኣብ ሓደጋ ዘውድቃት ኮይኑ ስቲል ሽካንስተይ ኣብ ሓዳራ ክትፀንሕ ትኽእል እያ በስ ሓገዝ ክትረክብ ኣለዋ ኢና ንብል ኣለና ስለዚ ከምኡ ኢላ ክትመፀና ኮላ ሓንቲ ሰብ ወይ እዚታት ኣለሊና ሓገዝ ከነበርክተላ ከብል ከለኹ ናይ ሞያ እንድሕር ኮይና እንደይኮንና ከም መጠን ኣባል ናይቲ ኮሚኒቲ እዛ ሰብ እዚኣ ትስማዕ ከም ዘላ ሓገዝ ከነበርክተላ ከም ንኽእል ወይ ሰብ ከም ዘለዋ ኣብ ጎና ከም ዘለና ብሓፂሩሲ ተስፋ ክንህባ ከም ዘለና ከም ኮሚኒቲ ከም ሕብረተሰብ ተስፋ ክንህብ ከም ዘለና ይድነግር ኣለኹ ምክንያቱ እዘን ብዙሓት ኣሕዋትና መቕተልቲ ኣብ መጉዳእቲ ዝበፅሓ ዘለዋ ተስፋ ስለ ድስኣናይ ተስፋ እንድሕር ረኺባ ሓንቲ ጓል ኣንስተይቲ ከምቲ ቅድሚ ሕጂ ኣብ ባህልና ዝነበረ ብሽምግልና ይኹን ብኻልእ ይኹን ከዕረ እንድሕር ተኻኢሉ ፅቡቕ ኣይኮነን ግን ናብ መንግስቲ ከይድካ ሓገዝ ረኺብካ እዛ ሰብ እዚኣ ካብ ሓደጋ ክድሕን ከም ትኽእል ምስ ደቃ ተኽእሎታት ኣሎ ከም ኮሚኒቲ ኩሉ ግዜ ስድራ ቤታዊ ዓመፅ ከም ውልቃዊ ጉዳይ ክንወስዶ የብልናን ብዙሕ ግዜ እንታይ ኢና ንብል ኣብ መንጎ ሰብ ሓዳር ኣይትእቶ ዝብል ኣባህል ኣሎ ሞዲ ንሕድሕዶም ይፋለጡ ዝብል ኣሎ ኣብ ዓመፅ ተመፂኻ ግን ስድራ ቤታዊ ዓመፅ ናይ ውልቃዊ ጉዳይ ይኾነ ናይ ሕብረተሰብ ጉዳይ ከምኡ እውን ናይ ውሕስነት ጉዳይ እዩ ናይ ጥዕና ጉዳይ እዩ እዛ ሰብ እዚኣ እንድሕር ሓሚማ በቲ ስድራ ቤታዊ ዓመፅ ዝኣክል እንድሕር ሓሚማ ስነኣእምሮኣዊ ሃስያ እንድሕር ወሪድዋ ፅባሕ ክንዕርዮ ንኽእልን ኢና ከምኡ ናይ ሕብረተሰብ ጉዳይ እዩ ከምኡ እውን ናይ ወለዶ ጉዳይ እዩ ምክንያቱ ሕጂ እንድሕር ንሕና ሰሪሕና ደይዕርናዮ ካብ ወለደ ናብ ወለደ ክሰጋገር ደሎ ተኽእሎ ዓብዪ እዩ ብኡ መሰረት ከኣኒ እቲ ጉዳይ እንዳዓበየ ኖርማላይዝ እንዳኾነ ክኸይድ ስለ ዝኽእል ዓትየርና ክንሰርሓሉ ኩሉ ኢደ ኢድካ ኢሉ እጃሙ ከበርክት ይላቦ እተን ኩለን ኣሕዋትና ኣብ ከምዚ ደለዋ ኣብ ሽግር ደለዋ ኣብ ፀበባ ደለዋ ድማኒ በይንኽን ኣይኮንክንን ሽግርክን ሽግርና እዩ ውሕስነትን ይገድሰና እዩ ኩለን ንደሊ ቴንክ ዩ